ሰሪሕካ። ሕጂ ኸዓ ኣብ ስደት መጺኻ ኣለኻ። ብዓይኒ ስነ ጥበብ ምርኣዮ እንታይ ፍልልይ ኣለዎ? እስከ ገለ በለኒ። ኣብ ኤርትራ ኮይንካ ክትደርፎን ኣብ ስደት መጺኻ። እንታይ ሜን ማለት እዩ? ነዚ ሃገራዊ ሃገራዊ ደርፍታት? ኦኬ። ኣነ እንታይ ዝብል፣ ያ፣ ንኩሉ ስነ ጥበባዊ ማለት እዩ፣ ዋላ ነቶም ዓበይቲ ሕጂ መምህራንና፣ ኣያታትና፣ ከምዚ ሞዴል ትሪኦም ሰባት ኣለዉ፣ ስነ ጥበባውያን ዋላ መንእሰያት ዓበይቲ ኩሎም። ያ፣ ልክዕ ከምዚ ካብ ባሕሪ ዝወፅእ ዓሳ ዳርጋ ኢኻ ትኾን ኣብ ስደት። ብፍላይ ኣብ ብዛዕባ ሃገራዊ ስራሓት ብዝምልከት ከዓ፣ እንታይ ኣሎ መስለኪ፣ ኣብ ኤርትራ እትሰርሖ ስራሓት ብፍላይ ንሃገር ዝምልከት ኣብ ሕቑፎ ናይ ህዝብኻ ስለ ትሰርሖ፣ ኣብዚ ብዛዕባ ፍቕሪ እንተ ደኣ ደሪፈስ፣ ያ ሓንቲ ጻዕዳ እውን ከፍቅር ይኽእል እየ። ፍቕሪ ንኹሉ ሰብ ማዕረ እዩ፣ ተረዲኽኒ? ግን ሃገራዊ ንመንነትካን ታሪኽካ ገለ ዝምልከት ስራሓት ተኾይኑ፣ ኣብቲ ዓድኻ ኣብ ኤርትራ ኮንካ ክትሰርሖ ከለኻ ብሓቂ ብስምዒት፣ ብርድኢት፣ መቐረት ብሓበን ኢኻ ትሰርሖ፣ ተረዲኽኒ? ንኣብነት 20 ሰነ እንተ ደኣ ኢልና ሕጂ ኣብ ኤርትራ ዝስማዓካ ስምዒት፣ ከመይ ይስማዓክ እቲ ሕጂ? ኣብዚ ከተኽብርዮ፣ ከተብዕልዮ ከለኽን ኣብኡ ዝስማዓክ ስምዒት መዓልቲ ናጽነት ከምኡ ኣብዚ ከም ስደተኛ ከተኽብርዮን ገለ ይፈላለ እዩ። ትርድእኒ ኣለኺ? እወ፣ ይርድኣካ። ሕጂ ሲ፣ ብፍላይ ብዛዕባ ስውኣት፣ ብዛዕባ መስዋእቲ፣ ብዛዕባ ታሪኽ ገለ ኣብኡ ኮይንና እዛ ደርፊ እዚኣ ምስ ጉጅለ ራእይና ክንሰርሓ ከለና ናይ ብሓቂ ብስምዒት ሰብ ኣብ እነርእየሉ ነበርና ሲ ኣዴታት ነብዓ፣ ሰብ እዳፋነቕ፣ ንሕና እውን ንዳፋነቕ፣ ተረዲኽኒ? ምኽንያቱ ሓቂ እዩ። ኣይትኸሓሕልን ኢኻ ዘለኻ ወይ ከተምስል ኢልካ ኣይኮንካን ትሰርሖ እቲ ስራሕ። ሕጂ ኣብ ስደት ግን፣ ኦፍ ኮርስ፣ እቲ ታሪኽ ክትፈልጦ ትኽእል ኢኻ ወይ ትሰምዖ ትኸውን ወይ ተንብቦ ትኸውን እንተዘይረኪብካሉ፣ ተረዲኽኒ? ኣብዚ ዝተወልዱ እውን ከለዉ፣ ነቲ ታሪኽ ብዙሕ ዘይፈልጥዎ ወይ ንኣሽቱ ከለዉ ዝስደዱ፣ እቲ ዝስምዖም ኣታችመንት ወይ ከዓ እቲ ቅርበት ወይ፣ ምሻሎ ዘለዎም ምትእስሳር ግን ኣይከማኻን፣ ኣይከምቲ ኣብ ዓዲ ኣብ ኤርትራ ዝዓበየ ዘሎ። ያ፣ የስተማቕሮ ይሱ። ስለዚ ስነ ጥበብ ናይ ብሓቂ ኣብ ቦትኡ ተረዲእን ከምዚ ያ ንበል ኣብ እንደ ቢዩቲ ሳሎን ሲ መጀመርያ እንተ ደኣ ቢዩቲ ሳሎን ከተውፅእ ኮንካስ ኣበይ ክገብራ ኣለኒ ኢኻ ትብል። ኣብ ዕምር ዝበለ ከተማ ገለ ተረዲእኒ። ስለዚ፣ ቢዩቲ ሳሎን እውን ገለ ናይ ስነ ጥበብ ነገር ክህልዎ ስለ ዝኽእል እንደ ሓፈሻዊ ግን ኣብ ደርፊ ዶ ኣብ ካልእ ስራሓት መፂኻ ግን ከም ኣብ ዓዱስ ኣይከውን እዩ ማለት እዩ። ናይ ብሓቂ። በዚ ኣጋጣሚ እዚ እንታይ ክትብሎ ትደሊ ነገር ኣሎ? ኣነ ዝብል ምናልባት ያ ንኩሉ ማለት 20 ስነ ረዚን በዓል እዩ። ምናልባት እንሻላ ሕጂ ብስደት ኣለና። እቲ መስዋእቲ እቲ ቃልሲ እቲ ኩሉ ግን እቲ ዕላማ ንጹር እዩ ነይሩ። ሰላም ኩሉ ሰብ ኣብ ዓዱ ተጠራኒፉ ክነብር እዩ ነይሩ። እቲ ዕላማ እውን ኣይቅየርን እዩ ዋላ ሕጂ፣ ምሉእ ብምሉእ እንተዘይተሳኽዐ ማለት እዩ። ሶ ተስፋ ገብር ኣብ ቀረባ መጻኢ እቲ ናይ መስዋእቲ ዕላማ ማለት እዩ ገና ሙሉእ ግብራዊ ክኸውን እሞ ኩልና ኣብ ዓድና እውን ከምኡ ብሰላም ክንነብር ክንክእል ማለት እዩ። ከምኡ ናይ ኩልና ዊሽ ከምኡ ኮይኑ ያ፣ ይስምዓኒ። ናይ ብሓቂ። ብርግጽ ዘለኣለማዊ ክብርን ዝኽርን ንሰማእታትና በዚ ኣጋጣሚ እዚ ክብል እፈቱ። በበካ ሓወይ፣ ሕጂ ደረጋ ሕቶታተይ እንዳወዳእኹ እየ። ሓንቲ ኣላትኒ ናይ መወዳእታ ሕቶ። ገና ኣይተወደአን? ሓንቲ ናይ መወዳእታ ሕቶ። ኣብ ዝኾነ ነገር ኣብ ኣርት ትጥቀምሉ ነገራት ኣሎ፣ ቴማታት። ንኣብነት ፍቕሪ፣ እምነት፣ ገለ ዝኣመሰሉ። ሕጂ ኣብ ቃላትካ ብዙሕ ተድህብ ኢኻ። ሎማዓንቲ እውን ካብ ዝሰምዖ ዝኣና ብዙሕ ገምጋም ወሲደ ኣለኹ እሞ፣ እንታይ ዓይነት ቃል ደስ ዝብለካ? እስከ ገለ በለኒ። እዋ። ናይ መወዳእታ ሕቶ እያ። ኣጆኻ ሎማዓንቲ ትኸብደካ እያ። ይገርመኪ እዩ። ብዙሕ ደስ ዝብለኒ ነገራት ክትሓትኒ ውዒልኪ። ምናልባት፣ ያ ብዙሕ ከም ሰብ ብዙሕ ነገር እዩ ደስ ዝብለካ ቲቲ። ከም ዝበልክዮ ብስነ ጥበብ ካብ ነልዕሎ ርእስታት፣ እሞ ካብ ህይወት ናይ ብሓቂ ንዓይ ደስ ዝብለኒ ማለት እዩ። ዘየሰልችወኒ ነገር ከም ምሻለክ ዘየሰልችወካ ሕብሪ ኣለዎ። ንኣብነት፣ ናትኪ ፋቮራይት ከለር እንታይ እዩ? የሎ። ምደለኹ የሎ እዩ። ረኣይ፣ ናተይ እኳ ኣጋጣሚ ብሉ እዩ። ሕጂ ማራ ደስ ዝብለኒ ነገር፣ ኣብ ህይወት ዘየረብርብ ማለት እዩ። ኩሉ ግዜ ኣርእስቲ ክሓስበሉ፣ ክጽሕፈሉ ገለ፣ ብወገነይ ሆፕ፣ በቃ ተስፋ፣ ብዛዕባ ተስፋ ደስ እዩ ዝብለኒ። ብዙሕ ነገር ክመራመር፣ ክሓስብ፣ ወይ ክጽሕፍ ከንብብ ገለ ባህ ብለኒ። ፍልይቲ ኣጋጣሚ እያ መስለኒ ሎማዓንቲ። ሓንቲ ንእሽተይ ንዓኻ ዘይትበቅዕ ጊፍት ሂበካ ኣለኹ፣ ባዕልኻ እስከ ረኣያ። ግን እስከ ረኣያ ሓን ባዕልኻ። Thank you, thank you. Oh, I am curious, huh? እሞ ክትከፍትለይ ዶ? ያ፣ ክከፍተልካ። እስከ ገንጸላ እስከ ባዕልካ ፈትና እሞ ሓግዘካ እየ። ዋው፣ ደስ ትብል ማልያ እምበሪ ሓፍተይ። ከይገርመካ፣ I hope እዛ ዝበልካያ ጥቕሲ ተስፋ ትብል ማልያ እያ። ተስፋ። ብጣዕሚ የቐንየለይ እያ። ገንዘብካ ንዓኻ ዘይትበቅዕ እያ። ኦኬ፣ ብጣዕሚ እየ ዘመስግነካ። ምስ ጠቓልካ ትኸይድ እምበር ምዃና ብጣዕሚ ገሪማትኒ ኣላ ንዓይ። Thank you. ያ፣ ኣጋጣሚ ከም ጋዜጠኛ፣ ያ፣ ብጣዕሚ ኣጋጣሚ ትሓትዮን ዝሓስቦን ከዓ ኣጋጣሚ ኮይኑ ይገርም። ተጋጢሙ ማለት እዩ። ብጣዕሚ ሎማዓንቲ ደስ ትብል መዓልቲ ውዒልና። ብጣዕሚ እየ ዘመስግነካ። በዚ ኣጋጣሚ እዚኣ ተኻፋሊ ናይዛ መደበይ ምዃንካ በርኪ ሓወይ። ኣብ ኩሉ ትገብሮ ነገር ዓወትን ኣሳልጦን እምነየልካ። ቅድሚ ምውዳእና እስከ ገለ ዝረሳዕክዎ ከይህሉ እሞ ክተመስግኖም ወይ ንዓዘብትኻ ክትብሎም ትደልዮ ነገር ተሎ ገለ በለኒ። Thank you ቲቲ ሓፍተይ። በዚ ኣጋጣሚ እዚ ንቻነል ተስፋ እውን የመስግነኩም። ከምኡ እውን ንኩሎም፣ ያ፣ ፋሚልና ኩሎም ዘተባብዑኒ ማለት እዩ። ከምኡ ንኩሎም መሳርሕተይ ኣብ ስነ ጥበብ ዘለዉ መሳርሕተይ ከመስግኖም ደሊ። ከምኡ እውን ኩሉ ግዜ ብሞራል ከይተሓለሉ ኣጆኻ ዝብሉኒ ፈተውተይን ኣድነቕተይን በዚ ኣጋጣሚ እውን ሞራልኩም ኣይፈለየኒ ይብሎም። ያ፣ all in all ከዓ ቀንዱ ንዓኹም። Thank you ቲቲ። ኣነ ብጣዕሚ እየ ዘመስግነካ። ሓላላተይ፣ እምበኣር ናይ ሎማዓንቲ መደበይ ፈቲኹሞ ክትከውን ተስፋ እገብር። ናይ ሎማዓንቲ ዕላልና ምስ ኮኪ ኦፕን ዝኾነ ዕላል ኢና ኣዕሊልና፣ ብዙሕ እውን ዳህሲስና ኢና። ድሕሪ ፈቲኹሞ ሸር፣ ሳብስክራይብ፣ ላይክ፣ ኮመንት ኣይትሕመቑ። እምበኣር ሕጂ ቅድሚ ምውዳእና ሓንቲ ጥዕምቲ ዝኾነት ሙዚቃ ኮኪ ከስምዓና እዩ። ኮኪ፣ እስከ ናይ መወዳእታ መዛዘሚት ገለ ብለና። ኦኬ፣ ዳን፣ ሕጂ ካብቲ ንፈትዎ ብክራር ንሃርሞ ነገር። ኣብ ልበይ ተሰሪቱ ለይለይ ቁመናኺ ምርሳዕ ዓቢንሎ ዕላል መሰወታኺ። ኣብ ልበይ ተሰሪቱ ለይለይ ቁመናኺ ምርሳዕ ዓቢንሎ ዕላል መጸወታ። ሓሚመ ተደሚሰ ክሓስብ ብፍቕርኺ ኣብ ደም ሰራውረይ ኣትዩ ውልላወይ ንፍቕርኺ። ቁማት ስየለይለይ ኩሕለይቲ ብርሃን ናይ ዓይነይ ፍቕረይ ብዘይ ብኣኺ ኣይወግሕን ንግስቲ ልበይ። ኣላላላላ፣ ኣላላላላ፣ ኡላላላላ። ሓላላተይ፣ እምበኣር ሎማዓንቲ ከምዚ ኢልና ክንምዕርግ ጌርና ዝወዓለ ኪን ፕሮዳክሽን ቢኒ ሓውና ከምዚ ዓይነት ዲዛይን እውን ይገብር እዩ። ንዓና እውን ከምዚ ገይሩ ኣማዕሪግና ውዒሉ ዘሎ። ዝኾነ ሰብ ከምዚ ዓይነት ንብረት ምስ እትደልዩ ኢሜይል ኣለኩም ኣብኡ፣ ኣብቲ ታሕቲ ኮመንት ኣብኡ ረእይዎ። ዝኾነ ነገር እንድሕር ደሊኹም ክዳውንቲ ዲዛይን ድዩ ገለ ኪን ፕሮዳክሽን ይኾን ምርጫኹም። ሓላላተይ፣ እምበኣር ናይ ሎማዓንቲ መደበይ ፈቲኹሞ ክትኮኑ ተስፋ እገብር። እምበኣር ኣብዚ ቀረባ እዋናት ንዓኹም የዘናግዕን ይምህርን ዝበልክዎ መደባት ሒዘልኩም ክሳብ ዝመጽእ ሰላም ወሰናይ ንዓኹም። ቻው።